ጽላት አራ ንኤርትራውያን ስደተኛታት ሐድሽ አይኮነን ኢትዮጵያዊ በዓል መዚ ንጉዳይ ስደተኛታት ተመላሶ ማለት አራ ንኤርትራውያን ስደተኛታት ሐተጠዖባ ዘለው ጠመተን አተሐዘን በዝምልከት ብዙሕ ይዝረብ እቲ ኣብሽሕን ሸዓተ ሚእትን ቴስዓን ክልተን ንጹር ቅርጽን ሓላፍነትን ሒዙ ስራሕ ዝቐጸለ ኢትዮጵያዊ በዓል መዚ ካብ ምልክን ጭኮናን ሃዲሞም ንዝመፅዎም ኤርትራውያን ዘለዎ ኣጠቃምታ ናያበይ ከይበፅሑ ዝዓይነቱ ኮይኑ ነቶም ኤርትራውያን ዝኽልኦም ቀዳምነታት ካበይ ግዜ ናብ ግዜ እናዓበዩ ክመፁ ጸኒሖም ቅድሚ ምጅማር ኩናት ሕድሕድ ኢትዮጵያ ኣብ ዝሓለፈ 20 ዓመታት 10,000 ኤርትራውያን ናብ ኢትዮጵያ ኣትዮም ዝበዝሑ ኣብ ማዓስከራት ክልላት ትግራይን ዓፋርን ኣፅሊሎም እዮም እቶም ንኤርትራ ኣብ ዘዳውባ ክልላት ዝነበሩ ስደተኛታት ብዛዕባ ፀጥታዊ ድሕነቶም ቀጻሊ ዘቕርብዎ ዝነበሩ ሕቶታት ግቡእ መልሲ ክረክብ ኣይከኣለን እቶም ዓቕሚ ዘለዎም ስደተኛታት ጥራይ ድማ ካብቲ ማዓስከራት ወፂኦም ናብ ከተማታት ከርሕቑ መሪፆም ኣራ በቶም ፀጥታዊ ድሕነቶም ዝተኣፈፈ ምዃኑ ዝምድረሎም ኤርትራውያን ስደተኛታት ኣመኽንዩ ካብ ላዕለዋይ ተፀዋዓ ንጉዳይ ስደተኛታት ሕቡራት ሃገራትን ሃገራት ምዕራብን ዝጠልቦ ናይ ዳግመ ሰፈራ ኮታ ኣዝዩ ብዙሕ እናሃለወ ምስቲ ካብ ማዓስከራት ክልል ትግራይን ዓፋርን ኣብ ውሽጢ ዝዝሓለፈ 20 ዓመታት ብመስርሕ ዳግመ ሰፈራ ባሕሪ ዝተሰጋገረ ኣዝዩ ውሕድ ቁፅሪ ኤርትራዊ ፍጹም ዘይራኸብ ከም ዝኾነ እዮም ዝነግሩ ኣራ ንጸገም ኤርትራውያን ስደተኛታት ብምዝማዝ ነዊሕ እዋን ኣብዘይ ሓላፍነታዊ ተግባር ክነጥፍ ምጽንሑ ዝኸሱ ሓያለ ኤርትራውያን እውን ብግህዶ ኣስማትን መንነትን ኤርትራውያን ስደተኛታት ንኢትዮጵያውያን እናሸጠ 10,000 ዜጋታት ናብ ሃገራት ምዕራብ ከም ዘስገረ ይወቕሱ ኣራ ከም ዝኾነ መንግስታዊ ትካል ንፖሊስታትን እዋናዊ መርገፂታትን ናይቲ ዘሎ መንግስቲ ከንጸባርቕ ንቡር እዮም ኣራ ቅድሚ ምጅማር ኩናት ሕድሕድ ኢትዮጵያ ዝኽተሎ ዝነበረ ኣካይዳታት ንዕላማን መርገፅን ናይቲ ሽዑ ስልጣን ዓብሊሉ ዝነበረ ሕወሓት ዘንጸባርቕ ክኸውን ንቡር እዮም ድሕሪ ምምጻእ መንግስቲ ቀዳማይ ሚኒስተር ኣብይ ኣሕመድ መሳርዑን ኣባላቱን ዝተሓደሰ እቲ በዓል መዚ ክሳብ ዝዕለት እዚኣ ንመርገፂታት እቲ ምስ ህግደፍ ተሻሪኹ ዝጸንሐ ሓድሽ መንግስቲ ኢትዮጵያ የተግብር ምህላው ምርዳእ ኣገዳሲ እዩ ኣብ መፋርቅ 2018 ዝምድና ህግደፍን ሓድሽ መንግስቲ ኢትዮጵያን መዛረብ ዓለም ኮይኑ ዘያሳታፊ ዝስምዕ ሰላም ኣብ ዝተኸተመሉ ኣራ ነቶም ኣብ ክልላት ትግራይ ዝነበረ 4 ማዓስከራት ናብ 2 ንምፅራይን ዝተጀመረ መንግስታዊ መደብ ንምቅልጣፍ እምበር ነቲ ብሰሪ ወገናዊ ስምዕ ሰላም ህግደፍን ኣብን ክመፅእ ዝኾነ ደማዊ ኩናት ብምስትብሃል ንድሕነትቶም ኤርትራውያን ስደተኛታት ዝነኣሰ ቀዳምነት ክህብ እውን ኣይመረፀን ኣራ ዓመት መንፈቐን ኮይኑ ዝኾነ ነገር ከየሳለጠ ድማ ኩናት ሕድሕ ኢትዮጵያ ኣብ ሕዳር 2020 ተወሊዑ እዚ ኩናት ንኤርትራውያን ስደተኛታት ኣብ መንጎ ኩሎም ተራፀምቲ ሓይልታት ኣእትዩ ሓለፋ ዘሳቕ ዘሎ እዩ እቲ ኩናት ንኤርትራውያን ስደተኛታት ዘብፅሖ ዘሎ ኣደራዕ ብቐጻሊ ክግለጽ ዝጸንሐ ኮይኑ ኣራ ነቲ ኣደራዕ ኣብ ምፍኳስ ዘይኮነ ኣብ ምብኣስ ይዋሳእ ምህላው ኢና ንሕብር ዘሎና ቀጥታዊ ኣብነት ንምቕራብ ድማ ብዛዕባቶም ካብ ክልላት ትግራይ ሃዲሞም ናብ ጎንደርን ኣዲስ ኣበባን ምስ በፅሑ ዝበኣሰ ቅልውላው ዝቃልዑ ዘለዉ ወገናት ክዝረብ ይከኣል ኣሸሓት ኤርትራውያን ካብተን ብኩናት ዝዓነዋ ማዓስከራት ሽመልባን ሕንጻፅን ሃዲሞም ናብ ጎንደርን ኣዲስ ኣበባን በፂሖም እዮም እቶም ተመዛበልቲ ስደተኛታት ካብ ኣራ ክረኽብዎ ዝግባእ መሰረታዊ ሓገዛት ግን ብልመናን ነዊሕ ትፅቢትን እኳ እንተሰሊጡ እዩ ኣራ ምስቲ ናይ ነዊሕ እዋን መሻርክቱ ዩኤንኤችሲኣር ንዜጋታት ካልኦት ሃገራት ዝኾኑ ስደተኛታት ሙሉእ ኣገልግሎት እናሃቡ ንኤርትራውያን
بجبو عينهم يتمتوا معلوم نوح نيراق مسافر عن مسرح استسابيو بتمرتن مرعن متر نفس درابيتن وعلى سرحن نبها قرات معراب كم رحو فقاز رخو بحالة ايرتراوين كابتهم كل التأكلات كرخبوهم جدا زخون السنالات قعزون محدراو لقفاتن سئينهم مدباتهم كتعانا قف مسنحوون بتلاقا قامي تنقيريهم ارا نتعب حدش معسكر على مواج بخل التميازي الزقات امه يو ان اتسي ار كي تلفا زعمن اللو برتاو متقعتي بدلو مخحادون اتي بعال مزي قبل علي ايرتراوين سدسنياتات نزلو نعك اسزرها قصيهم ارا بمنقدي يو ان اتسي ارن كالوت مشارختن نمحدرا اتحدش معسكر زقربو اللو قنزبو حاجز كيس انكبل بزعبات اتفاو خونتات اتما عسكر كحسوم مراسو بهوتن دحنتن ايرتراوين سدسنياتات زي مقداس لميدو مهلاو زرقون يوم بسامين قندر داباتي سدتنيوش متلات عبيالي بتاداكيوش تقاد تفزموال بميلي من نفسو من رجا حاسات مونون يسدتنيوشنا كسدتملاشوش قداي جنسي استاوكا با قداي وزريا كيزي اگار قوي تاين براچو يسدتنيوشنا كسدتملاشوش قداي جنسي واننا دايركتر تسفاهم قبزاين دالوت سدتنيوشو بدابات عالمواج كيزي او سدتنيوش متلات عبيا بانزارا ونت بترونيتا ينور رو كاسا مونو يتوسنو عالم اكف ميدياوش ሆኑን በመግለጽ ችግሩ በስደተኞች መካከለ የተፈጠረ የቡድን ጸብ ሆኖ ሳለ በእውነታው ላይ ያልተመሰረተ ዘገባ መሰራቱን ተክሰዋል። የድርጊቱን ሁኔታ በማስመልከት ዝርዝር መረጃ በመርመራ ላይ በመሆኑ ሲጠናቀቅ መረጃ እንደሚሰጥ በመጠቆም በተፈጠረው የቡድን ጸብ ከቆሰሉት 5 ሰዎች 3ቱ ቀላል ህክምና ተደረጉላቸው ወደ ካምፑ መመለሳቸውና ሁለቱ አሁንም ህክምና እየተደረገላቸው መሆኑንም ተናግረዋል። በተለይም የቢቢሲ አማርኛና የጀርመን ድምጽ ሬዲዮ ዶቼ ቬለ በዚህ ዙሪያ ያሰራጩ ዘገባ በእውነታው ላይ ያልተመሰረተ መሆኑን ገልጸዋል። የተወሰኑ የስደተኞች እርስ በራስ መባደንም እርስ በራስ በተለያየ አጀንዳ እንደዚሁን በሚል ልዩነት መፈጠሩን እና እሱን ተከትሎ ደግሞ ከአካባቢው ማህበረሰብ የተወሰኑ ወጣቶች ጋር አላስፈላጊ ግንኙነቶች መፈጠራቸውን የሚያሳይ ነገር ነው ያለው። ቢቢሲ አማርኛ የዘገበው ታጣቂዎች ገብተው የተኩስ ሩም ተከፈቱ የሚለው በጣም መሰረተ ቢስና ከእውነታ የራቀ ነው። መነሻም ይሆን መረጃ የሰጣቸው የዩኤንኤችሲአር የአፍሪካ ቢሮ እንደሆነ መረጃ ስለአገኘን ያው ለነሱ ኮምፕሌንታችንን አቅርበናል በይፋዊ ደብዳቤ። ስለ ጉዳዩ የተሰጠው ለሚዲያ የተሰጠው ገለጻ አግባብነት የጎደለው አንደኛ በመርመራ ላይ ሂደት ላይ ያለ መሆኑ፣ ሁለተኛ ደግሞ ጉዳዩም የተገለጸበት አግባብ ትክክል ስላልሆነ ልክ አይደለም ብለን ርምት እንዲያደርጉ ሰጥተናል። ብዙሃት ነበርተ አዲስ አበባ ዝሆን ኤርትራውያን ስደተኛታት አራ ለከ አሞኪል ሀገራው ድህነት ነ ህግደፍ አብ ኢትዮጵያ ሆይኑ 5 ነጥፍ ንውሽጣው ሀብሬታን ሰነድን ስደተኛታት ናብ ኤምባሲ ኤርትራ አብ አዲስ አበባ ከሐልፍ ካብ ጅምር ድማ ለዓለ ሐደ ዓመት ተቆጽሩ 5 ዘሎ ይዛረቦም ብዙሃት አብ ኢትዮጵያ ተዓቂቦም ጽንሑ ኤርትራውያን ደለይት ፍትሒ ሕሉፍ ሰነዳቶም እናበርበረ ክልቆሙን ሃለዋቶም ካሃጥሙን ተራእዮም እዚ ቁሉዕ ገበን ኣብ ልዕሊ ስደተኛታት ብትካላት ስደተኛታት ኮይኑ ምስ ግዜ ዝቃልዓን ዝሕተትን ብዙሕ ክህሉ እዩም። ابغى نبرع نغلينا ابغى نبرع نغلينا ابغى نبرع نغلينا اي نبرع نغلينا